سلامتنا كاب ساتلايت تلفزيون إيريسات بتصحهم كبرات تخاتلتنا لوم ربع 19 حسق 2026 زدالنا لكم زينات سعيبو قربيو بقدامنت أرسط زينا كاب معسكر سدتنياتات دابات تمزابلو إيرتراويان حاجز كجبرلهم تصويت قريبهم محدار ترامب العل حموش إثيوبياوان حقوا فقادهم كقوارت فقيدهم جبتي نلوالون الصوماليا زود زخون يخون سجمت خنزي تقبل لافليطام صوماليا 4 حدث أمباسادرات تقبلام أبجماجم بحر الليبيا 5 سدتنياتات دحينهم 7 سبات دما مويتهم أبكوينات روسيا يوكرين بزح سبات تقتلهم أرسط زينا قدمنا حج دما نبزرزر زيناتات كنبلكم كاب معسكر سدتنياتات داباس تمزابلو إيرتراويان حجز كجبرلهم تصويت قريبهم تكال جبار سناي حياواي سامراوي كاب معسكر سدتنياتات دابات تمزابيلهم أب كتم أديس أبا زركبو إيرتراويان سدتنياتات بسنك حترت متسللي مجبن كالوت ناوتن بدهوجت إموم كم زلو حبيرهم زوم إيرتراويان سدتنياتات أبت معسكر سدتنياتات دابات بزجات أمت توزي من رجع نتخباب جديفهم كوتو خمسة تجددوا زجلت تتكال أما العالم زركب إيرتراوي نزوم أبا أديس أبا زركبو جنات كبت حلهم تمحتينهم حيالو هتساناتن دك أنستون زركبو زوم سدتنياتات بفلاي نزوم تركبت هاجر زخون هتسانات نام مقد تمرت نخمتو أدلاي زبل حاجز كجبرلهم تصويت أقربولهم من محدار ترامب العل حموش إثيوبياوان حقوا فقادهم كقارت فقيدهم حد فيدرال دانيو أمريكا تمال سولوس نحس 10 شمونت أبزح لفوسانم من محدار دونالد ترامب العل حموش شحن زخون إثيوبياوان أب أمريكا نايمن بارن مسرحن فقاد زهب حقوا عقبا ويدما تي بي اس كقارت فقيدولهم أبوستن زركب دانيا أوراج أمريكا بريان ميرفي نزوسانة زحلفن لعلوا بيتفرد أمريكا زحلف ورحسنم تمم محدار كابهيتين سوريان نزمتو زيغاتات يهبو زنبرة مساسال عقبا خلعل دحر مفقادو سعيبيوم بآخر تعقاباوين دانوس توسنة وسانة لعلوا بيتفردي دانو خفلوشت أو دحنت ويدما دي اتش اس أب 10 3 هاجرا زنبرة غزيو مسل عقبان ملعال زكايدو زلو تعري كيمرمرو زخل كل نيروم وان حقاو مخاد دي اتش اس جيمس بيرسيفال أب محبرو مرباب حابريتو نتوسانة بمنقاد كلهم كلكلاتات تي بي اس تفتصمت خمزخونو قليتهم እዚ ግዜው መሰል ዕቁባ ኣብ ሃገሮም ባህርያዊ ሓደጋ ዕጥቃዊ ግጭት ወይ ካልእ ኣገዳዲ ኩነታት ንዝገጠሞም ዜጋታት ዝውሃብ ሕጋዊ ፍቃድ እዩ ምምሕዳር ፕሬዚደንት ነበር ጆ ባይደን ኣብ 2022 ነቶም ኢትዮጵያውያን ካብ ዕጥቃዊ ግጭትን ሰብኣዊ ቅልውላውን ንምክልኻል ብምሕሳብ ነዚ መሰል እዚ ፈቂድሎም ከም ዝነበረ ዝዝከር እዩ እንተኾነ ኣብ ትሕትታ ውሽጣዊ ድሕነት ጸሓፊት ነበር ክሪስቲን ኒዮም ዝነበረ ዲኤችኤስ ናብ ሃገሮም ንዝምለሱ ኢትዮጵያውያን ድሕነቶም ኣብ ሓደጋ ዘውድቕ ኩነታት የለን ብምባል ዝሓለፈ ወርሒ ታሕሳስ ነቲ ዕቁባ ከም ዘልዕሉ ኣፍሊጡ ነይሩ ነዚ ውሳነ እዚ ብምቋም ዘተፈላለዩ ኢትዮጵያውያንን ኣፍሪካን ኮሚኒቲ ቱጌዘር ዝተባሃለ ጥርናፈን ክስ ዝመስረቱ ክኾኑ ከለዉ ዳኛ መርፊውን ነዚ ሰራርሓ እዚ ሕጋዊ መስርሕ ዘይተኸተለ እዩ ብምባል ዝሓለፈ ወርሒ ሚያዝያ ነቲ ውሳነ ብግዝያውነት ኣጊድዎ ምንባሩ ተገሊጹ ላዕለዋይ ቤት ፍርዲ ውሳነ ድሕሪ ምሕላፉ ግን መርፊ ንዕቑባ ኢትዮጵያውያን ንምልዓል ተታሒዙ ዝነበረ መደብ ዝዓግድ ትእዛዝ ኣልዒሉሎም እቲ ዳኛ ካልኦት ተመሳሰልቲ ክስታት ውድቅ እኳ እንተገበረ እቶም ከሰስቲ ግን እቲ ናይ ዲኤችኤስ ስጉምቲ ኣብ ሓምሻይ ምምሕያሽ ሕገ መንግስቲ ኣሜሪካ ዝተቐመጠ ኣድሎ ዓሌት ዝጥሕስ እዩ ብምባል ክሶም ክቕፅሉ ፈቂዶምሎም ኣለዉ እቶም ከሰስቲ ብወገኖም እቲ ምምሕዳር ኣብ ኢትዮጵያ ዘሎ ሓደገኛ ኩነታት ዕሽሽ ከም ዝበሎን እዚ ውሳነ እዚ ድማ ኣብ ልዕሊ ጻዕዳ ወይ ኤውሮጳውያን ዘይኮኑ ማሕበረሰባት ካብ ሃገር ከይስጎጉ ዝወሃብ መሰል ዕቁባ ናይ ምጥፋእ ወፍሪ ኣካል ምዃኑን ብጽኑዕ ይምጉት ኣለዉ ጠበቃታቶም ክሳብ ሕጂ ኣብዚ ጉዳይ እዚ ወግዓዊ ምላሽ ከም ዘይሃቡ እቲ ጸብጻብ ይሕብር ግብጽ ንሉዓላውነት ሶማልያ ዝጎድእ ዝኾነ ይኹን ስጉምቲ ከም ዘይትቕበል ኣፍሊጣ منسر قدرت وصل قبطي بدر عبد اللاتي من الصوماليا ومزنو عبد السلام عبد علي بمجد تليفون بزعبا وانا ومعبالتات قرن افريكا ابزتير الوان قبطي اب صوماليا سلام لمسفان مستفا بمتقاس نتي اب تاجر زركب لوخ اخبار سلام حبرت افريكا زلاق فاينانس مغرب اقداس مخانو قاليصوم ديلي نيوز ايجيبت لومي 10 حسا 5 حبرهم دحنتن حدنتن صوماليا نمحلاو نلوخ حبرت افريكا نبيت صحفت دقف حبرات هاجراتن اب صوماليا معقابن مدقافن اقداس مخانو اسميرولوم كايرو نحدنتن تكالات منغسن صوماليا زلوا مولو دقف بمقلاص نمنغس صوماليا زلوا كل مداوم حزنت ترغاغص كبل بدر عبد اللاتي تقيسوم بفلاي دما رعدنا قرارنتن امقلاص تكالاو عقمتات صوماليا نمعباي زغبرو زلو صعرتات نيدوم منسر غدات وصا صوماليا ابزهابو ملاش غبصي اب استفلالي بركتات تبو زلا قصال دغفن اب غزات لوالونت صوماليا زلوا صنع قوامن نادو غليصوم علي وسيقوم نحبراو ربحاتات كلتين هاجرات نمغلغال مقادشو مسكايروم عتو موهادن مسرح ممخارن كتغبر دليت كم زلوا ارغاغيصوم عبد اللاتي امونغو غبصن صوماليان نعبي زخيد زلو زمدناتات بمناد ابوليتيكاون قطباون عودتات زصنحو شركنا نمقصال زلو دليت مغلاصو صبصابات يحبروم صوماليا 4 حدث أمباسادرات تقبلا منستر قدرت وصا صوماليا عبد السلام علي ابتا هاجر دبلوماسياو مدب سرحتن خسرحو نستمززو 4 حدث أمباسادرات ب10 شمونتن حسم بوقعي تقبلوا
እቶም አምባሳደራት ዶክተር ማዱ ዲያሎ ካብ ማሊ፣ ዱንላሚ ኢብራሂም ካብ ናይጄሪያ፣ አክሳን ዋዛ ካብ ፓኪስታንን አንግሚንኡን ካብ ሚያንማር ምዃኖም ሂራን ኦንላይን ሓቢሩ። ፌደራላዊ መንግስቲ ሶማሊያ ነቲ ሒዞሞ ዝመጹ ደብዳቤ ብምቕባል ኣብ ሞቃዲሾ ዲፕሎማሲያዊ ተልእኾኦም ንኽጅምሩ ፍቃድ ሂብሎም። ሚኒስተር ዓብድሰላም ነቶም ሓደስቲ አምባሳደራት እንኳዕ ደሓን መጻኹም ብምባል ሶማሊያ ክልተኣዊ ዝምድናታት ንምድንፋዕን ምስተን ሃገራት ምትሕባር ንምስፋሕን ተወፋይነት ከም ዘለዋ ገሊጹ። ኣብቲ ዝተኻየደ ኣኼባ ኣብ መንጎ ሶማሊያን ኣርባዕተን ሃገራትን ዘሎ ዲፕሎማሲያዊ ፖለቲካውን ቁጠባውን ርክብ ንምዕሟቕ ዕድል ዝፈጥር ክኸውን ትጽቢት ከም ዝግበር ካብቲ ቤት ጽሕፈት እቲ ሚኒስተር ዝተረኽበ መግለጺ ኣመልኪቱ። ኣብ ገማግን ባሕሪ ሊብያ 50 ስደተኛታት ዲሒኖም 7 ሰባት ድማ ሞይቶም። ኣብ ገማግን ባሕሪ ሊብያ ኣብ ዝርከብ ኣህጉራዊ ማያት ካብ ዝነበረት ጀልባ 50 ስደተኛታት ከም ዝደሓኑን ካልኦት 7 ሰባት ድማ ሞይቶም ከም ዝተረኽቡ ኢመርጀንሲ ዝተባሃለ ትካል ገባር ሰናይ ብ17 ነሓስ ሓቢሩ። ክልተ ሰባት ኣብ ኣዝዩ ኣሰካፊ ኩነታት ኮይኖም ይሳቀዩ ከም ዘለውን ህጹጽ ሕክምናዊ ክንክን ከም ዘድልዮምን ትካል ኢመርጀንሲ ንሮይተርስ ኣብ ዝለኣኾ መግለጺ ሓቢሩ። እቶም ብሂወት ዝተረፉ ስደተኛታት ብ16 ነሓስ ካብታ ኣብ ገማግን ባሕሪ እትርከብ ከተማ ዝዋራ ሊብያ ከም ዝተበገሱን ካብ ሶማሊያን ግብፅን ከም ዝኾኑን እቲ ገባር ሰናይ ትካል ሓቢሩ። እታ ጉጅለ ስደተኛታት 45 ደቂ ተባዕትዮን 5 ደቂ ኣንስትዮን ዝሓቆፈት ኮይና ካብዚኦም እቶም 29 ሰነድ ዘይብሎም ትሕቲ ዕድመ ምዃኖም እቲ ትካል ኣፍሊጡ። እዚ ብኸፊል ኣብ ወርሒ ጥሪ ብዝተፈጥረ ጽንኩር ኩነታት ኣየር ካብ ገማግን ባሕሪ ኤውሮጳ ዝያዳ ርሒቐን ዝብገሳ ጀላቡ ስደተኛታትን ጉዕዞታት እናነውሐ ብምምጽኡን እዩ። ኣብዚ ዓመት ክሳዕ ሕጂ ኣስታት 17800 ስደተኛታት ናብ ኢጣልያ ክኣትውን ከለዉ ኣብ 2025 ኣብ ተመሳሳሊ እዋን 39116 ስደተኛታት ከም ዝኣተዉ መረዳእታ ሚኒስትሪ ውሽጣዊ ጉዳያት እታ ሃገር ይሕብር። ኣብ ኩናት ሩስያን ዩክሬን ብዙሓት ሰባት ተቐቲሎም ዩክሬንን ሩስያን ተኸታታሊ መጥቃዕቲ ነፈርቲ ኣብ ዝፈጸማሉ ሓያሎ ሰባት ከም ዝተቐትሉ ማዕኸናት ዜና ሎሚ ረቡዕ 19 ነሓስ ሓቢረን። ሰራዊት ዩክሬን ሞስኮ ወራር ካብ እትጅምር ንድሓር ኣብ ልዕሊ ሩስያ ዝዓበየ መጥቃዕቲ ሰብ ኣልቦ ነፈርቲ ብምክያድ ኣብ ውሽጢ 2 መዓልታት ጥራይ ልዕሊ 800 ሰብ ኣልቦ ነፈርቲ ከም ዘወንጨፈት ጸብጻባት ይሕብሩ። ዩክሬን ለይቲ ብዝፈጸመቶ መጥቃዕቲ ሰብ ኣልቦ ነፈርቲ ኣብ ልዕሊ ኦንላይን መጋዘን ዕዳጋ ሩስያ ዊልድቤሪ ዕንወት ኣብጽሓ። በቲ መጥቃዕቲ ቁጽሮም ዘይተገልጸ ሰባት ከም ዝቆሰሉ ጸብጻብ ኣሶሽየትድ ፕረስ ይሕብር። ምክልኻል ኣየር ሩስያ መብዛሕትአን ካብተን ዘውደቐተን 791 ሰብ ኣልቦ ነፈርቲ ዩክሬን ከም ዘውደቓ ልዕሊ 600 ካብአን ናብ ዞባ ሞስኮ ገጸን ከም ዘምርሓን ገሊጹ። ሩስያ ምላሽ ኣብ ዝሃበትሉ ኣብ ሰሜናዊ ምብራቕ ዩክሬን ኣብ ዝርከብ ዞባ ካርኪቭ ብሚሳኤል መጥቃዕቲ ብምክያድ ብውሕዱ 10 ሰባት ክሞቱ ከለዉ ካልኦት 17 ድማ ቆሲሎም። ዩክሬን ኣብ ውሽጢ ሃገር ዝፈርያ ብርሑቕ ዝቆጻጸራ ሰብ ኣልቦ ነፈርቲ ተጠቒማ ኣብ ልዕሊ ህዝቢ ሩስያ ጽልዋ ብምሕዳር ንፑቲን ኣብ መስርሕ ዝርርብ ሰላም ክኣቱ ኣድላይ ዘበለ ጸቕጢ ትገብር ከም ዘላ ይንገር። መንግስታውያን ማዕኸናት ዜና ሩስያ ብዛዕባ እቲ ዝተፈጸመ መጥቃዕቲ ዛጊት ጸብጻብ ኣየቕረባን ዘለዋ እንተኾነ ፕሬዚዳንት ዩክሬን ቭላድሚር ዘለንስኪ ሩስያ ኣብ ልዕሊ ሰላማውያን ሰባት ትፍጽሞ መጥቃዕቲ ኣርሜንያዊ ክብል ኮኒንዎም። ሩስያ ብሪጣንያ ንዩክሬን ሰብ ኣልቦ ነፈርቲ ብምቕራባ ዋጋ ክትከፍልያ ብምባል መጠንቀቕቲ ክትህብ ከላ ቀዳማይ ሚኒስተር ብሪጣንያ ድማ ሃገሩ ንዩክሬን እትህቦ ደገፍ ክቕጽል ምዃኑ ቃል ከም ዝኣተወ እቲ ሓበሬታ የመልክት። ክቡራት ተኸታተልቲ ንሎሚ ረቡዕ ዝበልናዮም ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ጽባሕ ብኻልኦ ዜናታት ክሳዕ እንራኸብ ሰላም።